كم كل جزء دقيمة سلام قبل يدلي بزخنة لومي رئيتي وي حسابي زبلو ني دنب تقاومو تقمنا يخئليو ويدما بحفشا إرتراويان تقمنا يخئليو بزيادة أبز دنب تقاومو مالتي تي كمر استويات تي زعر استون دنب تقاومو يجب زلو سلزي سلسة قرب زتفرالي حساب ويك تقمنا يخئل غصالي بحجون إني مهجاي تتقمنا لون حجي نحري كلها حسابنا تريتو نحر تسامع قالو نتي حلف نحري وي أريمنا كنكيد نحري فتينا ني دنب تقاومو كتقمنا مبر كقود أنا أي كلني كابزو بلو زقربا زلقو حساب رئيتاني حجي انتايو لكعب زدن بتقاومو بهقدف تزاربو بأنا أي تزاربو زبلو سبات اللو وي قجل نبلو منقل وي بودا بيتات تأكيبهم زلو نبلو منقل مالتي يحجب بفلاي نينو تملكت نيرندي أبزدن بتقاومو كامنويح زنح إدارجا مالت بزحات مقصعصات بزحات ودابيتات بزحات قرنافيتات سلز صنحه نمنتاي بأي تزاربي نمنتاي تنقفني قال نابل سبسي كم مقصعصنا مقصعصون صنيحيو جن أبز حج جزيه زيادة جنون كوين اللوزمي جنبار إنايلون كبز مصو زيادة تدقاقا من سمعو زرابا الله بأنا أي تزاربو بهقدف تزاربو قلي يبلو مالتي انجي كم قداميتين عاء كم بيئة يدلي حدا نسهم كم او زبلوخا كوينوم مالسي بزعبهم تزاريبكا نسهم كأني بزعبخا أدوب قالات وي أدوب زراربا تزهلوهم بقى خمشامو كتب تخلها تزربهم مالتي جن نساتهم بزح مالت زربا زي كونس تبغوص الزرباون بعلم يم جميرمو مالتي بعلم يم جميرمو حجي حدا نسلو مالتي نتي بزعبهم طرحتي سب كزارب كم زلو وسي نتي أنصارهم زلو دلاي فتحي بعلميم عدي موموت ناي قالات هلخ مالتي ونياتو نزوم جنبار إنا زوبلو ناي قالسينا ويدما ناي بإثيوبيا زقبر ودابيتات وزته بزعبي تحطو نير مالتي جي مالت أبتي حساب زقرب لهم أو خردو خندزو فتونو نابكال زربا بعلمي مجميرو مو مالتي جيت نجركم مسكوني كم يجير كاجنس خب زعبا هقدف كتحسب تخيل أنا نجزع شيء كم دلاي فتحسي بزعبا هقدف كحسب النحر خوينه أزيد دم بتقاومه تحاسيبو كتصري علوو إلى زأمني بوزوح جزي بزعبا زير إيتي تزاري بالخواني مغنياتو إزي دم بتقاومه
ተሓፂቡ ክፀሪ እንድሕዘይ ክኢሉ ኤርትራ ተሓፂባ ክፀሪ ትኽእልኒ ንህግደፍ ኣሊኻዮ ትርጉም የብሉን ማለት እዩ ስለዚ ሓደ እዚ ኣሎ ምክንያቱ ዝኾነ ኣብ ደንበ ፍትሒ ዘሎሲ ወላ ናይ ሓሳብ ምክብባር ወይ ተናቢብካ ምስራሕ ወይ ድማ ብህዝብን ብሃገርን ናይ ደገ ሓይልታት ስግኣት ናይ ቀጻሊ ዘስዕበልካ እዞም ነገራት እዚኦም ናይ ግድን እዮም ከዘራርቡካ ኣብ ደንበ ፍትሒ ምክንያቱ ንድሕሪ ንዕኦም ተዛሪብካ ክትፅፉፎም እንድሕር ዘይክኢልካ ኣብ ደንበ ፍትሒ ከፈላለካ ዝኽእል ነገራት ተዛሪብካ ድዩ ተላዚብካ ድዩ ፀሪኻ ካይወፃኻ ፀፊፍካ ካይሰራሕካ ንህግደፍ ተቃሊስካ ክትኣልዩ ትኽእልና ወላ ኣሊኻዮ እውን ወላ ሓንቲ ተመሳሳሊ ይክፍጠር ዝኽእል ማለት እዩ ሕጂ እቶም ሓደ ብኣና ኣይትዛረቡ ብህግደፍ ተዛረቡ ዝብሉ ሰባት ሓደ ትዘረባ ባዕልኩም ጀሚርኩሞ ብኢትዮጵያ ተካይድዎ ዘለኹም ትዘይድልእ ቃላት ባዕልኩም ጀሚርኩሞ ስለዚ ግብረ መልሲ ክወሃበካ ግድነት እዩ ሕጂ እንታይ እዩ ኣነ ከም ኣነ ሕጂ ኣብ ደንበ ፍትሒ በቃ እዚ ደንበ ፍትሒ ካይተፃፈፈሲ ስልካ ህግደፍ ይፀላእየ ገለ እንዳብልካ ምኻድሲ ሓደ ክትዕወተሉ ኣይትኽእልና ንህግደፍ ማለት እዩ ንህግደፍ ተዓወተሉ ማለት ተዓወተሉ ንብል ከለናስ ብዝኾነ ይኹን መንገዲ ኣብቲ ሃገር እቶሞኒ ኩሉ ኣብዚ ደንበ ፍትሒ ዘሎ ሽግራት ሕጂ ክትፈትሖ እንድሕር ዘይክኢልካ ፅባሕ ኣብቲ ሃገር በቃ ከቢድ ሓደጋ እዩ ሕጂ ኣነ ብውልቀይ ሎሚ ኣብ ደንበ ፍትሒ ዘሎ ሽግር ፅባሕ ከቢድ ፀገምን ከቢድ ሓደጋን ኮይኑ ከም ኤርትራውያን ልዕሊ እዚ ሕጂ ዘለናዮ ካልእ ሽግር ካይኮነና ምክንያቱስ ካብ ሽግር ናብ ሽግር ካብ ፀገም ናብ ፀገም ክንሰጋገር የብልናን ኢለ ብዝያዳ ኣብዚ ደንበ ፍትሒ ይረዳእዮም ኣይረዳእዮም ሰብ ይቆበሎ ኣይቆበሎ ብዘየገድስ ማለት እዩ ኣነ ከም ኣነ በቃ ንዝኣምነሉ ነገር ክዛረበሉ ሓንቲ ሽግር የብለይን ማለት እዩ ምክንያቱ ብዛዕባ ህዝብን ሃገርንሲ ንዝኾነ ሰብ ይምልከቶ እዩ ከም ኤርትራውያን ኩልኻ ክትሰግረን ዘይግባኣካ ነገራትካ ኣለዋ ሕጂ ንስኻ ተን ኩለን ዝኾነ ኤርትራዊ ክሰግረን ዘይግብአን ከምዚ ቀይሕ መስመር ገለ ዝበሃል ኣሎ ምሽ ሕጂ ንዕአን ስኻ ክሰግረን ኣይብልካን ምክንያቱ ሎሚ ዝዓቕሙ ሰብ ዓንገረር ዝብል ዘለኮ ንስእልካ ኣይኮነን ንስእልካ እንታይ ትዛረበሉ ጂ ኣነ እዛ ቢድ እዚኣ ዛረባ ዘለኹ እውን በቃ እቲ ሓሳብሲ ኩልና ንሕሪ ክንሰራሐሉ ክኢልናስ ክጠቕመና ይኽእል እዩ ስለ ዝበልኩ እየ ዝዛረባላ ዘለኹ እምበር ካልእ ወላ ሓንቲ ንዓ ክረብሓላ ወይ ድማ እዛ ሓሳብ እዚኣ ረብሓ ኩልና ከም ኤርትራውያን ክንሪኣ ንድሕር ዘይክኢልናሲ ምዝራበይ ትርጉም የብሉን ሕጂ እንታይ እዩ እቶም ብኣና ኣይትዛረቡ ብህግደፍ ጥራሕ ተዛረቡ ቃልስኹም ናብ ህግደፍ ጥራሕ ይኹን ትብሉ ሰባት ንፅርቲ ክትርዳእኩም ኣብዚኣ ሓደ ንስኹም
بزربا يكونت بقصري هاي ترفه نتنقر جمركم بعلهم هم حدا نسخينو كم كلاي دليت فتحي عبدن بتعاومو زغل شجر كاي صرخا نهقدف كتعوتلو اي تخلنا نهقدف كنعوتلو نحرخين هجي دم بتعاومو كتصافف ኣለዎ ክጸሪ ኣለዎ ክመዓራረ ኣለዎ ተነገር ንሱ ስለ ዝኾነ ሕጂ በቃ ናብ ህግደፍ ጥራሕ ጠሙቱ ዝበሃል ነገር ኣነ በዛ ባዕለይ ኣይሰርሐላን ኣይቅበላን ኩሉ ሽግራት ኣብ ደንበ ተቃውሞ ዘሎ ክፍታሕ ክእል ኣለዎ ከፈላለየካ ዝኽእል ወይ ከፈላለየካ ዝኽእላ ነገራሲ ከፈላለየካ ዝኽእላ ኣብ ደንበ ተቃውሞን كفالاليها زي قبأنسي نصوراتين بتخكن الحر زخونة سب كحسبن كسرحن دحر الدليو كسامة معها زي كإلا كسامة معها زخ إلا زي أنسي نخزرح زدل السبسي أبزنا إلتراويان نقص نصوراتين ስለምንታይ ማለት ሕጅስ ብኣውራጃ ክጥርነፍ ኢሉ እኳ ንኣብነት ሓደ ሰብሲ ፀገም የለን ትጥርነፍ እኳ ትብሎ ትኽእልኻ ግን እንታይ ከፍሪ ሓቀኛ ኣደላይ ፍትሒ ንድሕሪ ኮይኑ ግን ብሓንቲ ኤርትራን ብሓደ ህዝቢ ኤርትራን እዩ ዝሓስብ ሓደ ሓቀኛ ኣደላይ ፍትሒ ንድሕሪ ኮይኑ ልእላውነቱ ሕሊፉ ይህብኒ نناي قدام حيلتات حدا حق انيا دلاي فتح نحر خوينو بتاريخون بخبرتاتون بقالسي أبوتاتون عدتاتون بلقلاونتون بمننتون كشكعل اي كلني يجي مفلالي نطبخ هون اي كلني ندم بفتحي كل خاها تقبل زلكا كلها تقبل زلك الحزي تقبل كاجن بكا أبعين كل تنبر كلها نصرتك بحنتي إيرترا نحسب بحد حزب إيرترا نحسب نحرو خوي ناسي انت هونك أبتو قد داير لخان تحان الصغا نعو تقامو حساب كان صراحة كان نسخون زي ميدلي خاص انت يتشجرك أبنا هيمانوت أبنا أوراجان هي زوبا نعالتني عدي إن كل تبذلها مسي هاجر كان هزبهان كن ورينا زبلو زلو تقوارا بزلخاس انت اي شجركا بحانتي إرتران بحد هزبي إرتران نسياسن قجلون هقدفن زيان حرو خوينا تا قدايسي أبزي أخطف فلاليكا تخيل مغنياسي انتايو جي إذا دم بتعاومو ناب كساب زمص بزعبه هقدف طرح تزارو زبال أيسرحني مغنياتو دم بتعاومو زبالي يبولو زقبرو قلملي نابلكا ندحري نهقدف طرح الكاجن إذا دم بتعاومو بعلو قبل عكاي صباح دحر صباح ولا تقرابيت كادي ولا قلدي سياسي دي نقجلو دي نهقدف إليو بزحرو لك كاب هقدف زين أصناتي يخا أبدن بفتح حسكات أتو زلخا مالتي حدا كتعوت يتخلنا ني حبار طرنافي ني حبار ودابي ني حبار سن حساب ني حبار مرارحة كتفطر الحزيك إلكا كتعوت أي تخلنخا حراي بتلكا تقرابيتكا مس ناي قدام حالتات ديو قلدي زخوني يخون اوتو ابتا إيرترا اوتو إجن زي دم بتقام مس كل وحافن الحرة آتيو كاب هقدف زقدد شجرنبر كاب او زين السقامي تنقر كمزو خون سلا زغل نمنتاي بزعبه هقدف ترح نزارب لنا تبلا لغا قطفاتي لقمص النايم
زخول الشجرة بدن بتقاوم خلو بزعبة هجدف طرح نحسب بزعبة هجدف طرح يكون قالسنا تبل زلخا لقمص الناي انتاي ترجم الله أصنات آليخ أصنات مفتار انتاي ترجم الله انتاي لو طلو سلازي دنب تقاومو كاي صرين كاي صففن بزعبة هجدف طرح تزارو بزبها اي سرحني تصرف كلا لك كتصري كتكئل عليك فمصرا انت بحد هزب إرتران بحانتي إرتران محساب قال سخا نأسياسم بجلون هجدفن كلاس أبزي أخي مسأنا بزعبا هجدف تراي تزارو بزبهال أي سرحني أنا بوغاني أي قبولون مالتي أبتا كالآيتي زمي جنبارينا زبزلون حانت زلعلوان تالا مصيخم حتتو من وكيلك عهات بحال زلخا مصيخم حتتو الكازربا من سي وكيلك من وكيلك حدا تتغود زلخا ناي قصالي بهزبن هاجرن حدغا እዩ ንብለካ ኣለና እቶም መሻርክትኻ ኮይኖም ዘለውሲ ብዛዕባ ህዝቢ ኤርትራን ሃገር ኤርትራን ይሕቶኦም ስለዚ ሓደ እዚ ዘሳሕሕበና ዘሎ እቶም ግንባሪና ትብሉ ዘለኹም ማለት እዩ ካልኣይ ነገር መፂኹም ሕተቱ ትብሉሲ መን ወኪልካ መላሳይ ክትከውንሲ መን ይወኪልካ من يوكلنا يبكى سلازي تحساسبتينا امبر نحنا حتى نسخم ملسي زبحال نجر يلن كساسن تخصاصينا مسيخا حتى قرب زبحال بهزب استمرس مراحي ويطرنافي እዩ መጽኻ ሕተት ክብለካ ዝግቦ ወይ ሓድሽ ጥርናፈ ሓድሽ ምንቅስቃስ ሄይሉ ዝጀመረ ንድሕር ኮይኑ መጽኻ ሕተተና ክብለካ ክእል እዩ እዞም ግንባር ትብሉ ዘለኹም ግን ግሎባል ብርጌድ ንሓመዱ ኣፍሪስኩም ተካይድዎ ዘለኹም ስለ ዝኾነ سخوم زوكلكم سبيلن حدا مس حدغنيا ناي قصالي بزعبا حزب إرتران هاجر إرتران بزعب أحمد زلعلو زلو مس أب أحمد كتشارحو أي قبعكمن كلا أي نجار سخوم حدش من قصاز يكونكم مسريتكم وحدات جلة ترنيفكم نت جلوبال برجر نحمدو جميعكم أفريسكمهم تكايدو زلهم سلازي مساخوم كساسن تخساسن دا أمبر مسيخوم حتاتنا زبهال أي سرحن سطرح قنا يكونن نظام بي ኢትዮጵያ ዘለው ብርጌድ ንሓመዱ ህግደፍኹም ሓደዶ እናበልካ ብዙሕ ምፍራሕ ነይሩ ድሕሪ እቲ ምፍራሕ ከዓኒ እንቶም መሪሕነት ከዓ ተኣሲሮም ፀኒሖም ማለት እዩ እዚ እውን ምስ ግዜ ዝፃረ እዩ ሕጂ እዞም ግንባር ኢና ትብሉ ዘለኹም መፂኹም ሕቶኹም ሕቶቱ ገለገለ ትብሉ ዘለኹም መን ኮንኩም مصيرا نعهم نحتكم لنا من ملست غيركم من يوكلكم حتى تقبلكم كنت ملسسي من يوكلكم حجب ببزح نجر مساخوم كسستن تخسستنينا تنجر ازي عائلة زمن أنا تي دنب فتحي تي هجوكا درجة
نريئ زلنا بزح زدن بفتحي بفلاي تبرجيرنا حمدو غوري حلكم انديو توم كتدنا غورو غلغله مزح فتنكم سبات بزح سب فليطكم الله تابت مجمرتا تغريه نيرو تغرهنت الله نيرتراويان بقى تغرهنت نيرتراويان انا حد غزي بطعمي زغرمن ካብ ነዊሒ ስቲል ከምኡ ኢሉ በቃ ዝቕፅል ኣሎ ማለት እዩ እንጂ እዞም ግንባር ትብሉ ዘለኹም ካቲ መጀመርታ ብዙሓት ሰባት ኣደናጊርኩምኹም ልክዕ ከም ቀደም እቲ ኤርትራዊ ዱድ እናበለ ምኻድ ኣለዎ ባህርላቶ እዚኣ ክተርፍ ክትክእል ኣለዋ ዝኾነ ነገርሲ ናይ ሕግን ሕጋውነትን ክትሓትት ኣለካ ናይ ተሓታትነት ክትሓትት ኣለካ ብዙሕ ነገር ማለት እዩ ብዙሕ ነገር ዝኾነ ነገርሲ ስኢልካ ኣይትኺድ ከምዚ ኣዳነይ ንዕናይ ከምኡ ዝበሃል ምስላም ኢንሻ ኣሎ ዘረባ ከምኡ ዓይን ይኹን ከምኡ ይኹን ንስኻ እኮ ዝመስለካ ምሕታት ማለት ሲ ንሰብ ፀሊእኻዮ ማለት ኣይኮነን ኣነ ብኸምኡ እየ ዝርድኦ ንዓይ ዘይተረዳእኒ ንዝኾነ ሰብ እንድሕር ሓቲተዮ ስለዘይ ተረዳእኒ ክበር ሃለይ ስለዝደለኹ ደኣ እምበር ነቲ ሰብ ፀሊእ ኣይኮንኩን ዝሓቶ ዘለኹ ኣነ ብኸምኡ እየ ዝርድኦ ሕጂ ዝኾነ ነገር በቃ ንኺድ ተባሂልካ ዱድ እንዳበልካ ክትከይደ የብልካን ዱድ እንዳበልካ ክትከይደ የብልካን ኣብዚ ሎሚ ግዜ ተባላዕ ማለት ክንደይ ሽግር ዘጋጥሞ ዘሎ ሰብ ብህይወት ኢልካ ድዩ ብግዜ ኢልካ ድዩ ብገንዘብ ኢልካ ድዩ ኣብዚ ሎሚ ግዜሲ ግርህነት ኣየድልን ኣይደልን ኩሉ ግዜ ዝኾነ ነገር ክትሓስብ ክትዛረብ ክትገብር ወዘተ ምስ ሰባት ኮንካ ትሰርሖ ቀዳምነት ብዛዕባ ምንታይ ኢኻ ምስቶም ሰባት ዝኾነ ነገር ተሓስብን ትሰርሕን ዘለኻ ስለዚ ዝኾነ ነገር ምስ ሰባት ኮንካ ተካይዳ ውዕል ክህልወካ ኣለዎ ሕጋውነት ክህልወካ ክእል ኣለዎ ማለት ሲ ወላ 5 ሰብ ንሕር ኮንካሲ ብዛዕባ ምንታይ ኢኻ እቶም 5 ሰባት ተጠርኒፍካ ዘለኻ ስለዚ ነቲ ዘጠርንፈካ ጉዳይ ኩልኻ ዝተሰማማዕኸሉ ክኾን ኣለዎ ነቲ ዝመስል ማለት ብኩልኻ ከኣነይሲ በቃ እዚኣን ተሰማማዕና በዚኣን ድሕር ዝኾነ ሰብ ክኸይድ ፈቲኑ ግን ኣይተሰማማዕና እየ ስለዚ ኢልካስ ከተፅፍፋ ትክእል ኣለካ ማለት እዩ በኣ ተሰማሚዕኻ ካብቶም 5 ሰብ ንሕሊኻሲ በቃ ንሓሙሽኻ ዝጠርንፈካ ሰብ ከዓ ትውክል ማለት እዩ ሕጂ ኣብ ዝኾነ ነገር ስኢልካ ዱድ ኢልና ኣይንኺድ ሕግን ሕጋውነትን ክትሓተሉ ኣለካ ንዝኾነ ነገር ተሓታትነት ክትሓትት ኣለካ ዝኾነ ነገር ማለት እዩ ውክልናስ ክትሓትት ኣለካ ውክልና ክትገብር ትክእል ኣለካ መን ይወካል ኢኻ ክትፈልጥ ኣለካ ዝውክለካ ሰብሲ ኣፅኒዕኻ ክትመርፆ ትክእል ኣለካ ብዙሕ ነገር ማለት እዩ ናይ ሕግን ሕጋውነትን ኤርትራውያን ከም ኤርትራውያን ኣብ ሃገርና እንታይ ኣጋጢሙና ኣሎ ንሪኦ ኢና ዘለና እቲ ተገሪሕካ ምኻድሲ ከም ኤርትራውያን ኣብ ምንታይ ሽግር ኣውዲኦና ኣሎ ንሪኦ ኢና ዘለና ስለምንታይ ብሕሉፍ ክንእረምን ክንመሃርን ዘይንኽእል ስለዚ ብሕጂ እውን ኣብዚ ደንበ ተቃውሞሲ ሕግን ሕጋውነትን ተሓታትነት ውክልና ውዕል እዚኦም ከይፃረኻ ተኣኪድና ተጠርኒፍና ገለመለ ገለገለ ኢልካ ህይወትካን ገንዘብካን ግዜኻን ኣይትኽፈል እዚኣ ምባል ሕጂ ንዝኾነ ሰብ ፀሊየ ደኣ ንዛረባ ዘለኹ ኣይኮነን እዚኣ ንነፍሰይ ትጠቕመንያ ንዝኾነ ኤርትራዊ ከዓ ትጠቅም እያ ስለ ዝበልኩ ጥራሕ ዝዛረበላ ዘለኹ ስለዚ
ዝኾነ ነገር ንስኻ ክትሓትት ከለኻሲ ሕቶ ኣይትፅላዕ ሓትት ኣለካ ተኣምነሉ ሓቲትካ ተራዲእካ ተላዚብካ ግልፂ ብግልፂ ጉዳይካ ትሰርሕ ሓቲትካ ኣይተሰማማዕካን ዘይሰማማዕካ ነገር ኣሎ ዘባሰካ ምክንያት ኮያ የለን ሓሳበይ እዚን ስለ ዝኾነ ሓሳብካ እዚን ስለዚ ጉዕዘና በበይኒ ጻዕዳ ጽናሕካ ኢልካ ትፈላለ እምበር ዘባሰካ ምክንያት ኮይ የለን ብትሕሩ ሰብኮ በቃ ሓሳብ ኮይ ዝእክቦ ወይ ብሓደ ዘካይዶ ማለት ሕጊ ብሓደ ዘካይደካ ንሓባር ርእይተይ ብሓባር ዘካይደካ ስለዚ ኣብዚ ደንበ ተቃውሞ ወዘተ እዚ ነገር ዝኸይትጻፈፈ ከም ተቐዲመ ዝበልኮ ብዛዕባ ህግደፍ ተዛረቡ ብዛዕባ ህግደፍ ጥራሕ ጠሙቱ ዝበሃል ትርጉም የብሉን ከም ሕጂ ኣብዛ ናይ መፂኹም ሕተቱ ገለገለ ትብሉ ዘለኹም ግንባር ኢና ትብሉ ዘለኹም ዝወከለኩም ሰብ የለን ሕቶ ህዝቢ ክትምልሱ ዝወከለኩም ሰብ የለን ምክንያቱ ጥርናፈ ኣፍሪስኩምሁም ጥርናፈ ተካይዱ ዘለኹም ይጸብቕ ይሕመ ብርጌድ ንሓመዱ ብግሎባል ብርጌድ ንሓመዱ እዩ ዝምራሕ ነይሩ ናቱ ሕጊ ነይርዎ ይዕበ ናስ ናቱ መራርሓ ነይርዎ ይንፋዕ ይሕመቕ ስለዚ ንዕኡኹም ጉሩብ ኮንኩም ኣፍሪስኩሞ ማለት ገሚዕኹሞም ዘለኹም እምበር ኣይፍረስኩሞን እኳ ኣለዎ ኮ ትግሎባል ኣሎ ሕጂ ብዝያዳ ሰብ ናብኡ እንዳገበረ መጻለት መጀመርታ የተዳህሊሉ ሰብ እምበር ሕጂ ኩሉ ርድኦ ኣሎ ማለት እዩ ግን ከምዚ ስለ ዝገበርኩምሲ ምስትካላኻሉ ብዙሕ ነገራት ምሳኹም ከሳስን ተኸሳሲና እምበር ተወኪልኩም ሕቶ ትምልሱ ሰባት ኣይኮንኩምን ባዕልኹም ንዝኾነ ምንቅስቃስ ወይ ንዝኾነ ጥርናፈ ዝኾነ ከይገበርኩም ሓድሽ ምንቅስቃስ ጀሚርኩም ነርኩም እንተትኾኑ ነቲ ዘለዓልኩሞ ሓሳብ ሰብ ዘይተቐበሎ ክሓትት ወይ ክዛረብ ምስ ሰማዕኹሞ መፂኻ ሕተተና ዘይተቐበልካዮ ወይ ዘይተረዳእካ ነገር ተልዩሲ ክንዘራረብ ንኽእልና መፂኻ ክትሓተና ትኽእልኻ ክትብሎ ይከኣል እዩ ጉሩብ ኮንካም ጥርናፈ ኣፍሪስካ ዝኸድካ ሰብ ግን ኣብ ዘለኽዎ መፂኹም ሕተትኒ ከምኡ ዝበሃል ነገር የለን እዛ መፂኹም ሕተቱ ገለገለ ትበሃል ስኻ ክትምልስ ዝወከለካ ሰብ የለን እንጂ እተን ነገራት ኩለን ሓደ ብሓደ ሒዝካን ጠርኒፍካን ጉዳይና ከሳስን ተኸሳስን ኢና ነታ መፂኹም ሕተቱ ብከምዚኣ ክንሪኣ ኣለና ኢለ ዝኣምን ኣነ ሕጂ ኦኬ ከም ሳልሳይ በቃ ኣነ ኩሉ ግዜ ዘይቅበሎ ነገር ኣሎ ብፍላይ ደንበ ፍትሒ ኣብ ደንበ ተቃውሞ ኣነ ካብ ነዊሕ ዘይቅበሎ ነገር ኣሎ ክሰምዖ ከለኹ እውን ርእሰይ ፅሩሩ ዝብለኒ ማለት እዩ ንስኻ እንታይ ነዚ ሕጂ ዘሎ ኣብ ሃገርና ሻዕብያ ኢልኩም ትፅውዕዎ ሰባት ህዝባዊ ግንባር ኢልኩም ትፅውዕዎ ሰባት ኣነ እዚ ይቅበሎን ካብ ነዊሕ ካብ ቀደም እዩ ማለት ኣይቅበሎን ህግደፍ ወይ ኢሳያስን ጉጅሎን በቃ እዚኣ ዝኣምን ኣነ ሻዕብያ ህዝባዊ ግንባር ካሊ ህዝባዊ ግንባር ሓርነት
إيرترا إزي ودب كساب شعنت شعات تميتن تسعان أربعة كاب شعنت شعات تميتن تسعان أربعة ندحر كأني هقدف هزباو جنبار ندي مكراس فتحي إزي خاني بارت خويني مسي لكع بزي قوام بارتو مسي بزي كالوت بارتتات كأني نوين بارتو خويني مسي كوم خونه يقبون جن بارت خويني مسي بارتي خوينو انت زي مسي هزباو جنبار حرنت إرتايلو مقصلي بارتو خوينو سلز مسيو هزباو جنبار نديمقراس فتح خوينو مسي زولو مالتي هجي أبزي أزخون سب كردا زولو حبئت سلفي تبهال نيراق صابي ناس النت وي صاب زهقدف زمص مالتي بزح حساب كو اتا حبئت سلفي ايو سياس دغنا هقدف تخيلوا تسمي غيرو ومبر تنتاش مس كاب قدم نسي زبل سب وكالندي جن حجي قال سبات حجي نزي هقدفن نزي هزباو جنبار ديمقراس فتحن نزي هزباو جنبار حرنت إرترانسي حادي يفللي يبولون زبلو سبات اللو اوكي بتحدها انت يبلوها حبئتي سلفسي عوشت هزباو جنبار زنبرت من قصة آسيا اخا ابلوها يا زخونه سبك حزاز اللو هجي نتا هزباو جنبار حرنت إرتران هزباو جنبار ديمقراس فتحن سياس سلز مرحن كل حدا يبلوها نتا حبئت سلفقن عوشتي هزباو جنبار بصور تسرح زنبرت يا هابلوها ومنتا حبت السلف تولا زلهم اساس ند ازمر حنير سلام انت فيليهم تريوا لهم ها كل حد يجي تبلو لكم زي تعصوا بحجه بلو اخو النمي جن تم هزباو جنبار حرنت إرتران هزباو جنبار ديمقراس فتحن فللي يبولون زبلو سبات نتا حبئت سلفي كاب هزباو جنبار فليم يريوان زنبر سباتيو حدا زيلو كلاي نجر جن نبعلو التاريخ هون ببيني مغنياتو كساب شعنت شعتمي تسعان حدن زنبر قالسي نيرو سوراو قالسي نيرو يصبق يحمق زنبر ينبر سوراوي نيروس بقى سوراي نيرو مالتي سورا خاني بقى سورا خمزو كل سب كلنا نفلطي ها هاجر مسكون كاغن مالت او ماني هاجر كوكا كل وكا خلالو مناتو حساب 9 ريفرندم سي حزب إرترا كميلو خم مجزاتي يوصي نيرو قال سنحطون يا بقالسن برفرندم مستعوتنا جن بدحرو انتاي ناي ديمقراسي ناي حقاونتن معرنتن وزت دحرو نسي يمص كم هاجر كم مجزات خي وصخا جن بزعبا قوام كتحتم ايتخئلن بزعبا بارلاما كتحتت ايتخئلن مناتو تهاجر ኣብ ትሕቲ ካልኦት ገዛእቲ ስለ ዝነበራት ማለት ካብቶም ገዛእቲ ምስ ወፃኻ ግን ሃገር ኮንካ ስለ ዘለኻ ሃገራውነትካ ተመሊሱ ስለ ዘሎ ድሕሩ እንታይ ናይ በቃ
ብዛዕባ ፕሬዚደንት ምምራፅ ብዛዕባ ቅዋም ብዛዕባ ዲሞክራሲ ብዛዕባ መሰል ወዘተ ወዘተ ዝሕጂ ንሓቶ ዘለና ማለት እዩ ስለዚ እቲ ሕቶታት በበይኒ እዩ ሕቶታት በበይኒ እዩ እቲ ታሪክ በበይኒ እዩ ህዝቢ ኤርትራ ንገዛእ ርእሱ ኣተሓሳስቡ በበይኒ እዩ ትማሊ ምስ ገዛእቲ ዝገብሮ ዝነበረ ቃልስን ጥምጥምን ካብ መግዛእቲ ምውፃእ እዩ ብዛዕባ ውሽጣዊ ምሕደሩ ይኮነን ዝያዳ ዝሓስብ ነይሩ ህዝቢ ኤርትራ ክሳብ ደርጊ ካብ ኤርትራ ዝወፅእ ማለት እዩ ከመይ ኢሉ ካብ መግዛእቲ ኢትዮጵያ ይወፅእ ዳይ ዝሓስብን ዝያዳ ቃልሱን ኩሉ ግዜ በቃ ኩሉ ነገሩ ዝኸፍሎ ነበረ ህዝቢ ኤርትራ ከመይ ኢሉ ካብ መግዛእቲ ይወፅእ ከመይ ኢሉ ንደርጊ የሰንፎ እዩ ዝሓስብ ነይሩ እምበር ብዛዕባ ቅዋምን ሕግን ሕጋውነትን ጉዳዩ ዝያዳ ኣይኮነን ዝሓትት ነይሩ ናይ ውድብ ኣመራርሓ ወይ ገለገለ በቃ ነይሩ ወላ ይፀብቕ ይሕመቕ ብዛዕባኡ ህዝቢ ኤርትራ ኣይ ክሳይ ገብርኒ ነይሩ ወላ እቲ ሰራዊት ወላ እቲ ህዝቢ ወልክዕ ከምኡ ኢልካ ምኻድ ሕጂ ሓደጋ ኮይኑ ዘሎ ንህዝቢ ኤርትራ ግን ከም ህዝቢ ከዓ ወላ እቶም ተጋደልቲ ዝሰምዖ ምዃኖ ትሽግር እንዳተረድዖ እንከሎ ኣብኡ ዝያዳ እንድሕር ከም ዝኸውን ኣለዎ ገለገለ ክንብል ኮይና ምግምማዕ ካይፈጥረልና ውሽጣዊ ሽግራትና ተፃዊርና በቃ ከም ህዝቢ ካብታ መግዛእቲ ክሳብ ንወፅእ ናፅነትና ክሳብ ንዕውት ተፃዊ በቃ ሽዑ ክንምልሶ ዝግባአና ኸውን ኣለዎ እቲ ሕጂ ዝኾነ ነገር ክፈጥረልና ዝኽእል እንዳበሉ ይኸዱ ከም ዝነበሩ ምክንያቱ ሕጂ ሕግን ሕጋውነትን ዶ ገለገለና ኣቃልሲ ከለና ንሕተዛሪብና ምግምማዕ ክፈጥረልና ስለ ዝኽእል ቀንዲ ጠመተና ስርዓት ኢትዮጵያ ክኸውን ኣለዎ ስለዝነበረ ህዝቢ ኤርትራ ወላ ሰራዊቱ ወላ እቲ ህዝቢ ብዛዕባ ውሽጣዊ ምሕደሩ ኣይሓስብኒ ነይሩ ንዑ ምስ ተዓወትካሉ ግን ብዛዕባ ውሽጣዊ ምሕደረኻ ዝሕጂ ንሓቶ ዘለና ክንሓትት ግድነት እዩ ትናፅነት ከይተዓወትካሉ ብዛዕባ ሕግን ዲሞክራስን ክትዛረብ ኣይትኽእልንኻ ከመይ ጌርካ ኣብ ትሕቲ ኢትዮጵያ ከለኻ ሕጂ ኣብዚ ደንበ ተቃውሞ እዚ እዩ ብዙሕ ሽግር ዝፈጥረልና ዘሎ ናፅነት ኤርትራ ናፅነት ኣይረኸበትን ዝብለካ ዋ ኣታወዲ ናፅነት ሃገር ናፅነት ህዝብን ፈሊኻ ተረዳእዮ ሃገራዊ ናፅነት ህዝባዊ ሓርነት ነዚ ንሕር ፈላሊኻ ክትርድኦ ንሕዘይ ክኢልካ ኣኺልካ ዕንክሊላ በቃ ዋልሓንቲ ሕጂ እዚ ደንበ ተቃውሞ ነዚ ኩሉ ሽግራት ክሰርሓሉ እንተዘይክኢሉ ዋልሓንቲ ኩሉ ድራማ ኮይኑ እዩ ክተርፍ ኣነ ንገዛእ ርእሰይ ኣነ ደላይ ፈትሒ ክብል ከለኹ በቃ እቲ ደላይ ፈትሒ ክዕወት ኣለዎ ኢለስ ብዝብሎ የሰርሕ ይዕውቶ እንደንበ ፍትሒ ዝብሎ ከዓነይ እዚ ሕጂ ዝዛረቦ ዘለኹ እየ ብዛዕባ እዚ ነገራት እዚ ዘይግደስ ደንበ ፍትሒ እንድሕር ኮይኑ ግን እንታይ ገደሰኒ ዕንገረር እናበልኮ ነበር ኣይደለና እውን በቃ ናተይ ረብሓ ደንበ ፍትሒ ኣነ ደላይ ፍትሒ ኢለ ኣብዛ ናይ ውልቀይ ቻነል ከምዚ ኢለ ተተመሊሰ ርእይተይ ንሓሳበይን ክህብ ከለኹ በቃ ዝደለኹዎ ለውጥ ኣሎ ከም ኩሉ ኤርትራዊ ኣብቲ ሃገርሲ በቃ ኤርትራውያን ሰላም ንነብረሉ ማለት እዩ ብሰላም ክንነብር እንተኮይና ግን እዚ ደንበ ተቃውሞ ትሕቲ ህግደፍ ካብ ህግደፍ ዝገደደ ክኸውን ዘይኮነን ዘለዎ ዝበለፀ ካብ ህግደፍ ንላዕሊ ብሕግታት ድዩ ብካልእ ናይ ወላ እውን ዝተፈለ ሓሳብ ንሕር ኣጋጢሙካሲ ከመይ ጌርካ ሓሳባትካ ኣፈታትሓ ሽግርካ ተኸባቢርካ ተላዚብካስ ፍልልያትካ ብኸመይ ክሰርሓሎም ትኽእል
ማለት እስያስ ኢልካ ድዩ ወላ ጉጁል ኢልካ ዞም ህግደፍ ዝተፈለ ሓሳብ ኣይኣምኑን እዮም በቃ ወይ በታ እስያስ በታ ዝበልኩዋ በም ዘለኹ እንተዘይ ከድኩምሲ ከኣሰረኩም ይኽእትለኩም እየ ዝብለካ ሕግን ሕጋውነትን ግበር መን ኢልካ ታተወካ ሱቕበል ብለካ ማለት እዩ ሃገር ናይ ውልቁ ኮይና ማለት እዩ ሕጂ እዚ ደንበ ተቃውሞ ከዓኒ ከምኡ ዓይነት ኣተሓሳስባ እንተልይወሲ ትርጉም የብሉን ወይ ንኩሎም ኢኻ ትቃለሶም ዘለካ ኣነ ብፃይ ዝኣምነሉ ሓሳብ እዩ በቃ ኣነ ሕግን ሕጋውነትን እየ ዝኣምን ኣነ ሕግን ሕጋውነትን ብውዕል ብግልፂ ምስራሕ ምዝራብን ምሕሳብን እየ ዝኣምን ኣነ ከም ናይ ኢሳያስ ኣተሓሳስባ ዝሓዘ ደንበ ተቃውሞ እንተሕር ኮይኑ ማዕረ ፀላእተይ እዮም ማዕረ ፀላእተይ እዮም ከመይ ገይረ ከም ኢሳያስ ካብ ኢሳያስ ዝገደድካ ሰብ ወይ ከም ኢሳያስ ኣብ ደንበ ተቃውሞ እንድሕሊኻሲ ስለምንታይ ብዛዕባ ኢሳያስ ጥራሕ ክሓስብ ኣነ ስለምንታይ ብዛዕባ ህግደፍ ጥራሕ ክሓስብ ካብ ህግደፍ ዝፈልየካ ነገር እንታይ ኣሎ እንታይ ኣሎ ካብ ህግደፍ ዝፈልየካ ንዓኻ ለዚ እቲ ኣነ ከምዚ እምበር በቃ ብሽም ደንበ ፍትሕ ብልለው ደንበ ተቃውሞ ይብልለው ድሓን ኣብ ደንበ ፍትሒ ስለ ዘለው ሲ ወላ ጌጎኦም በቃ ድሓን ሸለን በሎ ከም ዝበሃል ነገር የለን በቃ ሕግን ሕጋውነት ዘፈላለየና ዘሎ ወይ ዘሰማምዓና ምስ ኢሳያስኩ ሕግን ሕጋውነት ይፈለየና ዘሎ ስለዚ ኣብዚ ደንበ ተቃውሞኻ ሕግን ሕጋውነትን ኣሚንካ ከይንሕዘ ክኢልካ ዘራኽበና ምክንያት የለን የለን ምስ ኢሳያስ እውን ሕግን ሕጋውነትን ፈለየና ዘሎ ሃገር ናይ በይኑ ስለ ዝገበራ ዓማፅ ስለ ዝኾነ ቀታሊ ስለ ዝኾነ ጨፍጫፍ ስለ ዝኾነ ምስ ኢሳያስ ኣፈላልየና ዘሎ ንስኻ ኣብ ደንበ ተቃውሞ ከም ኢሳያስ ሕግን ሕጋውነትን ዘይተኣምን ከም ኢሳያስ ብሓይልኻ ዓብላልን ረጋፅን ክትከውን ትደሊ እንታይ ኣለኒ ካብ ኢሳያስ ፈልየ ዝርኤካ ኣብ ደንበ ተቃውሞ ብደንበ ፍትሒ ስለ ዘለኻሲ ብኸምኡ ደላይ ፍትሒ ደንበ ገለ ክብለካ ከም ዝበሃል ነገር የለን ደላይ ፍትሒ ኣብ ሕግን ሕጋውነትን ዝኣምን እዩ ደላይ ፍትሒ ዝብላኒ እምበር ብሽም ደላይ ፍትሒ ብሽም ዘሚ ምስ ኣብ ኣሕመድ ክንሰርሕና ዘሎ ሕጂ ኤርትራውያን ኣይኮኑን ግደፎም ደንበ ፍትሒ ዘይኮኑስ ኤርትራውያን ኣይኮኑን ከማን ክብል እየ ዝኽእላኒ ምክንያቱ ኣብ ኣሕመድ ንኤርትራ ካፍርሳየ ጋዛ ክገብራየ ዋንነት ባሕሪ ከረጋግፅ እናበሎ ከሎ ምስኡ እንድሕሪ ትሰርሓሊኻ ኤርትራ ኮንካን ከዳዕ ቁፅሪ 2 ኢትዮጵያዊ ኢኻ ንፅርቲ ኣነ እውን በኣ ንሕረ ከይደ ከምኣ ትብለኒ መዕቀኒታት ኣለዎ ንዝኾነ ሓደ ፈረንሳዊ ክትብሎ ንድሕሪ ኮንካ ወይ ሓደ እንግሊዛዊ ክትብሎ ንድሕሪ ኮንካ እንታይ እቲ እንግሊዛዊ ዘብሎ ምክንያት ብዛዕባ ክብርታቱ ሃገሩ ህዝቡ ዝጣበቕ ስለ ዝኾነ እጂ ኣነ ከዓኒ ሓደ ኤርትራዊ ክብሎ ንድሕሪ ኮይነ ብዛዕባ ህዝቡን ሃገሩን ልኡላውነቱን ክብርታቱን ታሪኹን መንነቱን ዘይደራደር ምዝኸውን ጥራሕ ኤርትራዊ ዝብሎ እምበር ካብኡ ወፃኢ ንድሕሪ ኮይኑ ኤርትራዊ ይብለኒ ኣነ እንታይ ፈልጦ ከተኻልኡ ዲኤንኤ ገይረሉ ድ ሕጂ ኣብዚ ደንበ ተቃውሞ በቃ ዝደንበ ተቃውሞ ክዕወት ደልይዎ ኣለኹም ዝደንበ ፍትሒ ክዕወት ደልይዎ ኣለኹም ደራ ክዕወት ደልዮ ንድሕሪ ኮንካ በቃ ጉዳይካ ሓሳብካ ኣሰራርሓኻ ንፁር ክኸውን ኣለዎ ዓቕሚ ይሃልወካ ኣይሃልወካ ኣነ ዓቕሚ ኣለኒ ልየ ዘዛረብ ዘለኹ ብዚ ነው ዓቕሚ ስለ ዘለኒ ይኮንኩን ዝዛረብ ዘለኹ ክንደይ ሓያላት ክንደይ ፍልጠትን ዓቕምን ዘለዎም ሰባት ኣለዉ ሓንቲ መዓልቲ ብዚ ማስ ሜዳታት ብዝኾነ ተዛሪቦም ዘይፈልጡ ሰባት ኣለዉ ኣነ ብዙሕ ግዜ ተዛሪበ ኣነ ልክዕ ኣነ ሓሳብ ምግላፅ ወላ ሓንቲ ኣይ ብምስሊነት ዝበሃል ኣይከይድኒ
أنا أبي هوتي زفوتو دايو حساب زقل سبيت زفوتو أبي هوتي يسأل حساب زي قل سبيت سألاني أنا خمتو فطري حساب زقل سبجن ولا جيجا حساب يكون جيجا حساب يأمن دي يحسب دي فليت كهت أرمان نحرهم كاكو مس جلس إيها مستزارب إيها كنت أرمو ويكرمك زخيل مالتي حساب زي جلس سبجن عطرة بكا أتفوت أنا خاما سلزي أنا حساب كام مجلس فوتي تأمنوا له مزرع أنا هجي زارب أنا زأمنوا له سي بك أنا زأمنوا لي الزارب زل الحكم سلزي أمنوا له زين زواج أنا زبل حسابن ريتين يزقرب زلهم حجي حسابي مزرابي ما نمسك سأل أن يقبون حسابه حيزو نز حساب أنا زبلو زلوي ريتي زبلو زلو نعو زي قبل سب نسو زأمنوا له حيزيو كأمنن كفتن زلو ماليت مركز سأل أن يبلو أنا هجي نقزار سي زسأل أن مغنيات دايم من النتو زاتقع إرتاو يفوتني تاريخ زاتقع حلف قاستاتو أبوتاتو كبرتاتو هزبو للاونتو وزته كل كبرتاتنا إرتراويان احليفو نخالق زهب أي فوتني نعنا خبيركا أو وشت إن السنكوانكا زولو فلليات جن قدنت فلليات كهلو قدنتي فلليات كله مالتي نا كاب حانت المحسنز وصها دك حانت سدرا خمانسي فلليات على كان يبهرب فلليات جن كم حوان تيسا معك اتناي سدراخا أبخانا الدخان زهوخا ممرحيتات نسيز اكبكا يا هجي حقي دمصي زبها سلمتاي دمص كوسي بكا فتوت صلاع بدمصي عبلالي سومالي تكو حقي مالي تكو دمص مالي تكو عمشة سب ريتها تبلنا حنت نجر كلتا بحنساب حرقين سلسته حنساب حد عين دمصي حد عين ريتان تليو بكا حق مالي تكو نسو بقى توسن بتمزو بزحو مالتي حجي انتايو نزخونه نجر حسابك هتجلص تكلالك ريتها هتب عليك زمسلك نعها قنوع كوين يسمعك مالتي شعو حدا حساب زجلص سب كما خمس قربا خاني شعو كم نكلتيخا اواسيبكا زبلص نخلتيخا طمكا زخل حسابك تسرحكو بدي حرو خاني جيسي كابزا زاربا زلخ بيدسي ولا كل اي تتقم كل نجر كن طعامه كله اخيلي حجي حدا سب كاني لك خمزناتي كل طقام حيزن حرمصيو كلتينا نتن اب كلتينا زلوا نن الشيء تقمتي نعن اكباب بينا نسرح نخيل نعن اكباب بينا كلتينا بانكن تقام نخيلينا سلازي حسابو زقل سب كنصلي يبلنان حسابو زي قل سب خاصول ازلكا زموسلو زي زارب سب خاصول ازلكا مالت زموسلو قبل كلو نعخ تسمعك امبر زمسلني ندابلكا كبر سب ندازنطلكا دق سبات ندواردكا زي جيجا مالتي سخاغن زعبا حفشاوي خزارب كلها أنا إزين زأمن بقى إزين سلزأمن نزز أمنو اللي جيزين جنزبين حسابين زعومي أو ينفستس جبر الكا حساب كان نحريب كان شجر بهالنجار يبلون شو قال سبكاني وينتنات كا حساب أما حيشون دجنا زبلت خسر حزق السبك ما تسخلي ويقرو فلي زبله كال حساب حزمت سبكا كل يخلي شجر يبلون بس انا سرعه حسابه زامنوا له حساب حيزو زمت سب كنت
ክትሕጎሰሉ ዘለካ ምዕባለኩ ካብ ዝተፈላለዩ ሓሳብ እዩ ዝመጽእ ካብ ዝተፈላለዩ ሓሳብ እዩ ዝመጽእ ፎርኔሎ ምስ ሰራሕካ ሓደ ነታ ፎርኔላኻ ምስ ረኣየ ንዓሪ ነታ ፎርኔሎ ሰራሕካያ ርእዩ ካብኣቶ መኪሩ ጀራዲን ተስቲ ሞተር ክሰርሕ ይኽእል ሓሳብ ወልድ ማለት እዩ ሕጂ ሲምፕል ነገር እዩ ንዛረቦ ዘለና ግን ኣብኡ ዘየለዉ ሰባት ከዓ ኣለዉ ኣብኡ ዘየለዉ ሰባት ከዓ ኣለዉ በቃ ምክንያቱስ ወይ ነቲ ናቶም ንሶም ዝብልዎ ክትኣምነሎም ወይ ተዓቢስካ ጥራሕ ከይደልዩኻ ሰባት ኣለዉ ዋ ተሃገርሲ ሃገር ኩልኻ ምዃና ዘይርድኦም እቲ ህዝቢ ኩልኻ ምዃኑ ዘይርድኦም ሰባት ኣለዉ ብዛዕባ ህዝብን ሃገርን ትዛረብ እንትሕሊኻ ኩሉ ክዛረበካ ግቡእን መሰሉን እዩ በቃ ዓቕሚ እንተሊካ ህዝቢ ክትእምን ኣለካ ክትደራደር ትክእል ኣለካ ክትካታዕ ትክእል ኣለካ ሓሳብ ብሓሳብ ዳ እምበር ብዛዕባ ህዝብን ሃገርን እንድሕሪ ዝኾነ ነገር ትዛረብን ትሓስብን ትጥርነፍን ትውደብን እንተሊኻ ህዝቢ ብዛዕባ ጉዳዩ ስለ ዝኾነ ክዛረበካ ዝኾነ ኤርትራዊ መሰሉ እዩ ኣይተሰማምዓኻን ክእርመካ ፍትን ኣይሰማዕካዮን ወዘተ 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 ብድሕሩ ካልእ ጉዳይ እውን ክቕፅል ይኽእል ማለት እዩ ንኣብነት ብዛዕባ እዚ በዓል ኣብ ኣሕመድ ዘልዕልዎ ዘለዉ ንዕኡ እንዳሰማዕካ ኤርትራዊ እንድሕር ምስኦም እንድሕር ትኸይዳ ኣለኻ ኖ ትጋገለኻ በዓል ኣብ ኣሕመድ እኮ ከምዚ ነዮም ዝብሉ ዘለዉ ስለዚ ምስኦም ዝኸይድ ኤርትራዊ ክህሉ የብሉን ኢልካ ተረድኦ ንሰብ ባዕልኻ ትፈልጥ ኢልካ ብኡ ንሕር ኸይድ ግን ዋ በቃ ተኽርፎ ሄዳ ተኽርፎ ብቕሚት ዲ ብድሕሪት መጺኻ ተኽርፎ ወይናት ኣንጻርካ ተሰሊፉ ስለ ዘለዎ ማለት እዩ ካብኣ ወፂኡ ብደረጃ ህዝብን ሃገርን ክትንከፋ ዘይግብእን ነገራት ኣኽቢሩ እንድሕር ዝኸይዳሉ ዝኾነ ኤርትራዊ ግን ደስ ዝበሎ ንዕኡ ዝመስሉ ሓሳብ ከቕርብ ሓሳቡ ክሸይጥ ግድነት እዩ ማለት እዩ ግድነት እዩ ጽባሕ እኮ ዋላብታ ሕግን ሕጋውነትን ብቋም ትመራሕ ኤርትራ እኮ ፓርቲታት ክመፃ ዝተፈላለየ ሓሳብ ኩሉ ብተሃገር ኢና እኮ ሕግን ሕጋውነትን ንሓቶ ዘለና ምክንያቱ ሃገር ክትምዕብል ንሕር ኮይና ዝተፈላለየ ሓሳብ ኩሉ ክኽእል ኣለዎ ሓደ ሓሳብ ተሊዳ እንታይ እሞ ልሓንቲ ምዕባለ ይብልካን ማለት እኮ እዩ ምዕባለ ይብልካን ሓንቲ ሓሳብ ጥራሕ ንሕር ኮይናሲ ወልሓንቲ ለውጢ ይብላን ማለት እዩ ስለዚ ዝተፈላለዩ ሓሳብ ተወዳዳሪ ሓሳብ ተሊ ግን ምዕባለ ኣሎ ማለት እዩ እንጂ ነቲ ተወዳዳሪ ሓሳብ ሕግን ሕጋውነትን ክህልዎ ስለ ዘለዎ ኣብ ሃገርና ሕግን ሕጋውነትን ክህሉ ኣለዎ ዝተፈላለዩ ሓሳብ ካብ ብሕግን ሕጋውነትን ተማእዚኑ ክኸይድ ክኽእል ኣለዎ ኤርትራ ዝተፈላለየ ሓሳብ ብሕግን ሕጋውነትን ተመሓድር ክኸውን ትክእል ኣለዋ ከም ህዝብን ከም ሃገርን ክንምዕብል እንድሕር ኮይና ቁጠባ ክንሰርሕ እንድሕር ኮይና ውሕስነት ህዝቢ ወዘተ ክንሰርሕ እንድሕር ኮይና ካልእ ኩሉ እዚ ምዕባለታት ዘንቀላ ሃገራት በፂሕኖ ዘለዋ ክንበፅሕ እንድሕር ኮይናሲ ሕግን ሕጋውነትን ክህልወና ክኽእል ኣለዎ ዝተፈለየ ሓሳብ ከዓነ ከመይ ጌርካ ብሕግን ሕጋውነትን ጠሚርካ ከተስርሖ ትፍትን ዝተፈላለዩ ሓሳብ ዕድል ንሕ ዘይተረኺቡ ወይ ዕድል እንተዘይረኺቡ ምዕባለ ክህሉ ኣይክእልኒ እዩ እዚ ዘቃልሰና ዘለኩም እምበር ንሓደ ጨፍላቕ እሳያስ ኣሊኻ ከም እሳያስ ሓደ ጨፍላቒ ከተምፅእ ግን ክልተ ሞት ሽሕ ሞት እዩ ዋ ዝኣረገ ጨፍላቒ ኣሊኻስ ሕጂ ከዓነይ ሓደ ጨፍላቒ ጌና
بحجة زقب زلو خاني بقى دك هذا صنت كا ختمص كون زبال يلن نزي مجمرتا بحقن حقاونتن بالزبن بحسابن بممللان كنصرح لينا بزدم بتاعهم فتينا صلينا مالتي كن عوت نحر كوينا مالتي نا يتسامع كانكا حدي له بقى بزعبا كمزيتات اني بقى اتا زامن الله يزارب نسا زامن الله خاني محبراي يصوع الله عقوبه يصوع الله دق حتنا يصوع الله دق حاوبو يصوع الله ناتي حسابي بقى ناتي امنت انا زامنلو كم جاي لخي بتزامن الله بقلص زارب كم تناتي حساب رئيتن زلو ونسب كام ساكن رخب خالي بحلقات خي ولا حنتي كوميو علم ناس نابر انو سي مالتي حجي اجئتي يا طبعا كنتم كوفا زي قبعنا كن فلط اخن كقل علينا طغللا ارتراو خونكاسي كتخبرون بر كتزناطلو زي قبعكا كبرتات حزبن هاجرن كتفلطو تقل عليكا نسو خيفلتكا دنبربر ندابلكا تخين حرحونكا ازين جيغا يتباهلكا كتقرم نحزيكي إلكا جن وانتا برازر قد حزبن هاجرون كوي بزعبا دستخسكس تأجز حزول لي كنا نزارب زلنا بزعبا حزبن هاجرن ندحر كوينو بقى بزعبا تنفاس إرتراويانا خاتزارب زلخا بزعبا هيوتي بزعبا تنفاسي ندحر تزارب اللي خاهون كاسي كم ديليتكا قبر كبلكا عيكئلني حجي خرداكا خيل اللوغو بزعبا هاي تزاربو هاي تنقفنين هذا كم زبال هاي سرحني سب بزعبا يزارب زولوسي انتاي كوينو انتاي تقاقي خطبلا لكا انا بزعبا حزبن هاجرن زارب اللو خويجي سب دز زبال حساب حيزو قربن نخلي ولا خصرفن نخلي كاب كتصرفن زي تردعني زبلو نتصرفن سب مالتي دحر اردي كاني صرف قديفكا كتردعنا نحرفتينكا زانا يلومين جيغا صبح دغما اي كئلن دحر ردي حسبكم نابنت مالتي انا كا صرف غلا يقدسن اندي ايكونن صرف ولا اربجا ب جنبري تخيلكم لي ونطاطا زبحال ነገር يبلنا يقدسني نخم تا انا صرف غلا ملا يقدسني منالبات صرفي حمايو مالت قال سبات هجي كم تصرفنا قال قعقرقر يرايهم ولا عبيت ولا انا اشت مالتي انا قمكم يقدسني دس بالكم كتصرف تدخلهم ده صرف حساب يكون ترجم يبلون صرف مالتي صرفي حساب يكونن بصرف تعوت ነገር ካ የለን مالتي يلن برك صرف كان انت ጉድለለይ ትኽእል ግን ሰብ ካብ ክتصرፎ حساب اج زرب زلو حسين بزحات سبات كحرق ضدنتي وحسب كل سب كسامع عليك انكم زخنه سب مالك يا حد سب دس زي بلاك زربا زارب سمعي كايو وي حسابو اندح زي تقبل كايو كاب كتصرفو كتردو اندح فتينكا تزبلصت حدا نتسب نحرخت كأرم تدلين نحرخانكا نايلومي جيجو صبح كدقماك كم زي بولو تقبر نحرخ كيلكا كاب تصرفكا كاب بتصرفي بحساب كتردو نحرفتينكا طرحها تنسخا تدليو زلخا ويتنسخا تصلقو زلخا كتترفو تخيل مالتي لعلو كل خاني نسخا سب يسمعكا ايسمعكا حدا سناي نجر صبح حساب بخبر تزراري بكان حرخيتك سب يسمعك ايسمعك ودوب سنة سرعات زلكا سب مخانكا كمان بمنفسكا وشتخا حقوس بك تزبلسه حقوسكو دستا وشتاوي عقبتي وشتاوي
ሰብ ብውሽጡ ክሳቀ የብሉን ሰብሲ ብውሽጡ ክሳቀ የብሉን ስለምንታይ ዲ ሰብ ይቅረታ ዝብለካ ውሽጣዊ ሕማም ክሕስ ስለ ዘይደሎ ኮይ ድሕሪ በዲል ኣለኹ ኢሉ ዝኣምን ድሕሪ ኮይኑ ነታ ይቅረ ከም ስዕረት ወሲድዋ ወይ ድማ ኣሰኪፋቶ ነታ ይቅረታ ገዲፉ ስቑኢሉ ንሕር ብውሽጡ ከዓኒ በዲል እናበለ ዝኸይድ ንሕሪ ኮይኑ በቃ ከቢድ ሕማም ሒዙ ኮይዱ ኣሎ ማለት እዩ በቃ ሰብ ዝኾነ ሰብ ጌጋ ኩሉ ባህርያዊ ግን ጌጋ ምዃነ ኣብ ዝተረድአትካ ሰዓት ግን እዛ ከምዚኣ ዝበልኩ ካሲ ተጋጊየ ይቕረታ ግበረለይ ጥዕና ረኺብካ ኣለኻ ንሱ ሽዑ ነቲ ይቕረታኻ ይቆበሎ ኣይቆበሎ ወላ ሓንቲ ንስኻ ግን በቃ ኣብታ ዝተረድአትካ ይቕረታ ሓቲትካ ኣለኻ ቁኑዕ ሰብ ስለ ዝኾንካ ማለት እዩ ስለዚ ክትጋገ ባህርያዊ ግን ኣብታ ዝተረድአትካ ወይ ባዕልኻ ተረዲኣትካ ድያ ወይ ሰባት ተረዲኦምካ ድዮም ኣብታ ጌጋ ምዃና ዝኣመንካላ ግን ይቕረ ምባልሲ ስዕረት ክትወስዳ ይብልካ ሎቦና ወላ ሓንቲ ልዕሊ ዝኾነ ንዓኻ እንታይ ይስማዓካ ሩፍታ ቅሳኔት ውሽጥኻ ዕግበት ይስማዓካ ማለት ደስ ብላካ ደስ ስለዚ ንስኻ ሕጂ ትፀርፊ እንዲዛርብ ዘሎ ካብ ክትፀርፍ ታተኣምነላ ሓሳብ ወላ ሓንቲ መስመር ትኹን ንሰብ ክትእርሞ እንድሕር ፈቲንካ እታ ዝበለፀት ንስያ ሓደ ነቲ ሰብ ክትእርሞ ትኽእሎ ኣለዎ ማለት እዩ ካልኣይ ነገር ንስኻ ፅቡቕ እምበር ሕማቕ ብዘይምዝራብካ ውሽጣዊ ዕግበት ውሽጣዊ ደስታ ውሽጣዊ ሓጎስ ይህልወካ ንባዕልኻ ማለት እዩ ንነገራት ብከምዚ ክንሪኦ ንክእል ኣለና ኣነ ግን ፀርፊ ወላ ሓንቲ ግድስኒ ማለት ሰባት ከምኡ ክሪኦ ከለኹ ንምንታይ ኢለ ሓርቕ ይቁጣዕ ክኸውን ዳኣ እምበር ሰብ ፀሪፉኒ ንዓይ ወላ ሓንቲ ኣይግድሰኒን እዩ ነቲ ዝኣምነሉ ኣይኮነን ፀርፊ ወላ ኣርብጃ ኣብዛ ገንበረ ተኺልካለይ እታ ነታ ዝኣምነላ ኣሚን በቃ ሳብ ሂወት እየ ዝኸዳ ማለት እዩ ዝኾነ ሰሰናይ